ሰላም ሰላም ኩላትኩም ኣብ ኩሉ ቅርናዓት ዓለም ኮይንኩም ነዚ መደብ ዝትከታተሉ ብመጀመርታ ኣብ ሂወትኩም ሰላምን ጥዕናን ይምነልኩም ቀፂለ ናብ ናይ ሎማዓንቲ ትምህርቲ ቀብለኩም ናይ ኣብዚ ኣገባብ ተዋሃደ ስርዓት እዚ 4 መስመራት ሰሪሕና ኣለና ኣብዚ ኣብነት ክንሪኦምና ኣብዚ እውን 4 መስመራት ወይ ድማ ህንፃፃት ሰሪሕ ኣለኹ ዊልሲ እንታይ ከም ዝመስል ማለት እዩ ኣብነት ብጫ ህንፃፅ ኣብዚ ክንስእልና እናታ ፎርሙላ እንታይ እዩ y ይኸውን x -1 y ይኸውን x -1 እታ ፎርሙላ እናታ እያ ስለዚ ኣብዚ ምሳልና ነዚ ክትመስለና እያ ማለት እዩ ሕጂ إذا تخيلنا ندهرنا -1 نتناتنا m varde ويدما b ناي b value -1 مخان نقرأنا سلازي اتناتنا حنساس اتناتنا line ab y axis ب قالوا تحدى سنتيقة ويدما قريص أخم تحلف فلتنا لنا مالتي كال كوفاردناتنا هندك كون خل كوفارد بزي x نهردا خوينو كوفارد ويدما اتواغا نايكي حادة يوم مالتي ስለዚ ሓደ እንተዳ ኮይኑ ሓደ upward ሓደ step upward ክትከድ ከለኻ ሓደ step ካኒ to the right ናብ ዝኽት ከይድኻ ማለት እዩ ሓደ step ንላዕሊ ክትከድ ከለኻ ናብ y axis ሓደ step ካኒ ናብ x axis ክትከይድኻ ማለት እዩ ስለዚ ብከምዚ ኣገባብ ጌርና ነዚያ ንስእና ካልእ ቀይሕ ህንፃፅ ክንስእልና ቀይሕ ህንፃፅ ካኒ y ይኸውን 2x ተናታ ፎርሙላ ናይዛ ቀይሕ ህንፃፅ ፎርሙላ y يخون 2x نزي أخذ مسألة مالتي مخنياتو أبزي كوفارد ويدما sorry m فارد ناي m value ويدما ناي m واقع أي توهابنان سلازي توهابنان تايماتي 0 مالتي كوفارد ناتنا جن واقع ناي كي جن تاي كلتا هيبنا له ماس كلتا ماتكاني كلتا ستيب ويدما كلتا سقمتي نلعلي ناب e ويدما ناب y axis كتير كلها حدا سجوم خاني ناب right ناب horizontal ناب x تخيل ما تلازي درينا بزيم نينوتنا نقصر نزوم كوادرات نزوم squares أبدلو squares نزيومنا نقصر مالتي تلازي حدا كل تيلنا نلعل خن كلنا خلت سجوم تن لعل نحدا خيرنا حدا سجوم خاني تملسنا نتحنصاصنا نرخوا مالتي تلازي بخمسة جاب غيرنا نزها هنسلنا مالتي سئلني علينا مالتي قال سماوي حنصاص نحدا سئلنا زي ناتا فورمولا y equals to 3x plus 1 فورمولا ناتا كون كله سلازي ابيناي ناي y axis ابيناي بوتا تالاين ناتنا سنتيقه ويد ما قريصه خنتحلف زي ام فارد نغيرنا له مات سلازي اب حاده قريصه خنتحلف نغيرنا له እዚ 3x ወይ ድማ እዚ 3 ኻ እቲ ቫልዩ ናይ k ወይ ድማ ቫልዩ ናይ m ይነግረና ኣሎ ማለት ናይ b ሶሪ ናይ m ያ ኣብዚ ናይ ኮቫርደ ፖስፈኒስካ ማለት ኮቫርደ ይነግረና ኮቫርደ እንታይ ነው ዋጋ ናይ ኮቫርደ ትሕንጻጽናትና ወይ ትላይናትና ናበይ ናይ ገጽ ከም ዝቕንን ወይ ድማ ከም ዘብል ዝሕብረና ይኹን ብልጽና ሓቂሎ so ሰለስተ ስጉምቲ ንላዕሊ ናብ y axis تخيل كلها حدا سقوم تخاني نيمان ناب x axis horizontal تكيد نقرأنا ما يتسلزي تحنصازنا تاخذ مثلا نزخت مثلا ما يتسلزي بحادة حساوي مثلا حليفة لك خاني نلعلي سلسة سقومتي حدا كلتا سلسة نخيد بدحري حدا سقومتي نيمان مسكرنا تحنصازنا نرخوا مالتي يا سلازي يوم سلستيوم حنصاصات سيلنا عملنا رابعيت حنصاص كنسلنا اذا ليلا حنصاص انتي كنت مسلنا راه ناتا فورمولا واي يخون الوتا كلتا اكس زغودلو سلسته بلنا له سلازي انصار اوبوست تاشم لا يمكننا مايت نابي كده نقول كل افيا يوم كل غزي ابوارد نسلم صالحنا نلعل غصوم كنسلم صالحنا ابزي اجن نتحت غص خويناتا ناتنا لاين ويد محنصاص مالتي ازي زخونلو مخنات انتايو እዚ m varde ben ቆሪጻ ከም ተሐልፍ ነገርና ኣሎ ኣብ y axis ማለት እዩ ብኣልታ ሰለስተ ቆሪጻ ወይ ድማ ሰንጠ ከም ተሐልፍ ነገርና ኣሎ ኮቫርዲናትና ኻኒ እንታይ እዚ ኔጌቲቭ እዩ ኣሉታ ስለ ዘሎ
كل جزء تحنصاصناتنا خانن نقول افي كون مات معناتو اب دبت اب عدا انا ناتو دلنا ما سلازي اب عدا تاتو ندهر هاليخا اب لقاح تاتو ندهر هاليخا كل جزء تنقول لخا سو تلايناتنا خا انت خوينو نقول افو كم زي مسيلو مالتي سلازي بروجرام اوف داتا بمخنات زي الوتا بمخانو እዚ ሕንፃፅናትና ነዚ መሲሉ ማለት እዩ ያ ስለዚ እቲ ዋጋ ወይ ድማ ቫልዩ ናይ ከይ እናወስኸ ክኸይድ ከሎ ኣብዚ እንድሕሪናዮም ኣብዚ ሓደ ነይሩ ኮ ቫርደ ኣብዚ ክልተ ኮይኑ ኣብ ሰለስተ ኮይኑ ስለዚ ዋጋ ናይ ከይ ቫርደ ወይ ድማ ዋጋ ናይ ከይ እናወስኸ ክኸይድ ከሎ እቲ ዝንባለ ናይ መስመርና ከዓ እንታይ ይኸውን እና ቀነነ ማለት ዝያዳ ፀዳፍ እንዳኾነ ይኸይድ ሕጂ ኣብዚ ካብ ብጫ ክንጅምር ከለና ናትና ከይ ቫልዩ ወይ ድማ ኮቫርደ ሓደ ስለዚ ነበረ ዘይ ፀዳፍ ሓውሲ ጎልጎል ነይሩ ድሓር ናብ ክልተ ምስ ወሰኸና ማለት ኮቫርደ ናትና ክልተ ምስ ኮነ ፀዳፍ ኮይኑ ሰለስተ ምስ ኮነ ኣዝዩ ፀዳፍ ኮይኑ ማለት እዩ ስለዚ እዚኣ ድሓነላ ሓውሲ ሜዳ ዓይነታ እዚኣ ካብኣ ፀዳፍ ካብኣ ፀዳፍ ኣዝያ ፀዳፍ እዚኣ ሓውሲ ትኽ ዝበለት ንላዕሊ ኣዝያ ፀዳፍ ማለት እዩ ስለዚ እቲ ዋጋ ናይ ኮቫርደ ናትና እንዳወሰኸ ክኸይድ ከሎ እቲ ሕንፃፅናትና ወይ ድማ እቲ ሊኒየር ፋንክሽናትና ኻነ ዝያዳ ፀዳፍ እንዳኾነ ይኸይድ ማለት እዩ እዛ ሊላው ሕንፃፅ እዚኣ ኸዓኒ እንታይና እታ ሊላ ኸ እንታይ ናብ ኣንፃር ኣንፈት ይሕብረና ኣሎ እዚኦም ናብዚ ክኸድ ከሎ እዛ ኣንፃር ዝኾነ ኣንፈት ይሕብረና ኣሎ ከምኡ ዝኾነሉ ምክንያት ከዓኒ እንታይ ዋጋ ናይ ኮቫርደ ዋጋ እንታይ ኮይኑ ኣሉታ ክልተ ስለዝኾነ ማለት ኣሉታ ስለዝኾነ ኣንፃር ኣንፈት ከይዳ ማለት እዩ ስለዚ እቲ መስመር ናብ የማን ክዘብል ከሎ እቲ መስመር ዘይፀዳፍ ከም ዘሎ ይሕብር ኣሎ ማለት እዩ እዚ ናብ የማን ከሎ እዚ ዘይፀዳፍ ማለት እዩ ናብዚ ክፅጋዕ ከሎ ኸዓኒ ኣዝዩ ፀዳፍ ይኸውን ኣሎ ማለት እዩ ስለዚ ኣብዚ እንታይ ጌርና ኣለና እቶም ሕንፃፃት ኩሎም ተኾይኖም ተመሳቂሎም ኣለዉ ተመሓላሊፎም ኣለዉ እቲ ሓደ ነቲ ሓደ ሕንፃፅ ወይ ከዓ እቲ ሓደ ሕንፃፅ ኣብ ልዕሊ እቲ ሓደ ሕንፃፅ ተዳራሪቦም ኣለዉ እዚ እንታይ ማለት እዩ እዛ ፎርሙላ እዚኣ ኣብ ልዕሊ እዛ ፎርሙላ እዚኣ እዛ ፎርሙላ እዚኣ ሰንጢቃተን ሓሊፋ እዚኣ ንኩለን እንታይ ጌራተን ክሮስ ጌራተን ሰንጢቃተን ሓሊፋ ኣላ እዚ ዝኾነሉ ምክንያት ከዓ ዓንተበይ ኣብ ዝሓለፈ እንታይ ክረፅሕና ናትና ላይንስ ወይ ድማ እቶም ሕንፃፃት ፓራለል ነይሮም ነንሕድሕዶም ዘይረኸቡ ተመዓራረይቲ ሕንፃፃት ኮይኖም ትኽ ኢሎም ይቕፅሉ ነይሮም ሓቂሎ ኣብዚ ግን እንታይ ኮይኖም ነንሕድሕዶም ተቆራሪፆም ኣለዉ እዚ ዝኾነሉ ምክንያት ከዓኒ እቲ ኮቫርደ ናትና ኮቫርደ ናይ ኤት ናይ እዚኣ ቁፅሪ ሓደ ብዚኣ ዝረኣናያን ናይ እዚኣ እንታይ ወይ ዝተፈላለየ ኣብዚኣ ሓደ እያ ኣብዚኣ ክልተ እያ ኣብዚኣ ክልተ እያ ኣብዚኣ ሰለስተ እያ ኣብዚኣ ሰለስተ ኣብዚ ከዓ ኣሉታ ክልተ ስለዚ ብምሉእ እቶም ዋጋ ናይ ከይ ዝተፈላለየ ስለዝኾነ እቲ ሕንፃፅናትና ከዓኒ እንታይ ኮይኑ ዝተፈላለየ ስለዚ ኩሉ ግዜ ዝተፈላለየ ኮቫርደ ወይ ድማ ዋጋ ናይ ከይ ዝተፈላለየ እንድሕር ዳ ኮይኑ ሕንፃፅናትና ኣብ ነንሕድዶም እንታይ ይኾኑ ክሮስ ይኾኑ ወይ ድማ ይመሳቀሉ ማለት እዩ ስለዚ እታ ፎርሙላ እንታይ እያ ኩሉ ግዜ ከይ ኤት ማዕረ እንተዘይ ኮይኑ ምስ ከይ ክልተ ማለት እዩ ከይ ኤት ምስ ከይ ክልተ ማዕረ እንተዘይ ኮይኑ ኩሉ ግዜ ሕንፃፅናትና ወይ ድማ እቲ ላይን ሊኒየር ፋንክሽናትና ከምዚ ይመስል ዝተመሳቀለ ወይ ድማ ሓደ ኣብ ልዕሊ እቲ ሓደ ክቆራረፁ ይግደዱ ማለት እዩ እዚ ማለት ፓራለል ኣይኮኑን እዮም ማለት እዩ ja så när vi ser på den gula röda och blåa linjen kan vi förstå att ju högre kovardet är desto mer lutar linjen ስለዚህ ኣብዛ ብጫ ቀያሕ ወይ ድማ ሰማያዊት ሕንፃፃት እንድሕርዳ ርኢና ኣብዘን ቀዳሞት ሰለስተ ዜ እንድሕር ርኢና እቲ ናትና ኮቫርደ እንዳወሰኸ ክኸይድ ከሎ እቲ ሕንፃፅ ናትና ከዓኒ እንታይ ኮይኑ ዝያዳ ፀዳፍ እንዳኾነ ይኸይድ ማለት እዩ den lilla linjen lutar åt motsatt håll för att k lika med negativt 2 och det betyder att k har ett negativt värde ስለዚህ እዚኣ ሊላ ሕንፃፅ ከዓኒ ኣንፃር ኣንፈት ኸይዳ ማለት እዩ ዝኾነሉ ምክንያት ከዓኒ ዋጋ ናይቲ ከይ ኣሉታ ስለ ዝኾነ ኢልና የብ ካልእ när linjen lutar nedåt höger ser man att den är fallande när den lutar åt höger är den stigande እዚ እንታይ ማለት እዩ ናትና ሕንፃፅ ናብዚ ገፁ ክኸይድ ከሎ ንላዕሊ ገፁ ክኸይድ ከሎ እንታይ ኢልና ንፅዎ ስቲጋንደ ኢልና ንፅዎ
دحرداتنا هنصاص نخمزي أنصار موسات خوين والقرافز خوين هدا خوين خاني فاللاند إلا نصو بو سبنسكا مالتي good يا فابتي در ام فورميل ام كنبل كلناها انت ما تهجي كو صحنا ام ونكر صحنا بزياده كن ام فار دبزي ويدماتي ام زبال انت مالتي بزي خرينا مالتي ابز اقاب توهاد سرعت زي سلسه مسمرات سرحنا لنا بزي مالتي ابزون بب حبرم حنصاصات غيره لينير فانكشن سرح لهم سماوي حنصاص ويدما سماوي حنصاص نرى ناتا فورمولا واي ليكامد 3x minus 8 إذا تماتي y يخون 3x زودلو حادة إذا فورمولا زيا أب linear function أب أجاب تو هذا سرعة كنا أو مخلنا ويد ما كن سرعة خلنا نزت مثل ما تي إذا حدش لاين ناتي دسيلا زلهو سماوي تنساس زيا مالتي سلازي بألو تحادة ناتنا لاين بألو تحادة سنتي أخم تحلف نجرنا لبزي ألو تحادة بلا here أبزي نزي سنتي تحلف على ناتنا كي value ويدما ناي كي واقع خاني سلسة مخان نجرنا سلسة نحد أخوي ناي كي سلسة بلا لحد ما سلزي سلسة سجوم تنلا على خد كيد كلها حدا سجوم تخا ها نبيت خيد نيمان إذا انتهينا نبدلنا let's say here أبزين هدا زي ناي أبزي كورنا زي الله خبزان وصار حدا سجومتي ها نيمان نبزخ كيد كلها سلسة سجوم تخان لعلي كم زخيد حبرنا الله زي الحكيرو ስለዚህ ኮቫርዲናትና ከም ንሕራብልና ሰለስተ ስጉምቲ እዚኦም ኣይነትና ንቆፅር ነዞም ስኩዌርስ ኣብ ደለው ርበኹና ማለት እዩ ሶ ትርቢዒት ነዚኣ ትኽልና ሓደ ስጉምቲ ናብዚ ክልተ ስጉምቲ ሰለስተ ስጉምቲ ምስከድና ነታ ናትና ላይ ንረኺብና ነታ ንስላደልና ማለት እዩ እንድሕር ቀፂልና ካብዚ ሓደ ስጉምቲ ንየማን ናብዚ ቀፅካ ትኸይድ ብድሕሪኡ ሰለስተ ስጉምቲ ከን ላዕሊ ሓደ ክልተ ሰለስተ ከምዚ ኣጋብ نزي أسئلة لنا مالتي سلزي تاناتنا سماويت حنصاص ويدماتا سماويت linear function ناتنا أبزي بخمي كم سالنا بخمسي قرنا كنفلت نخل مالتي كالي خنرينا أي حنصاص أبزي كسئلة تاق أي حنصاص كم يكم سلنا تا فورمولا مجمرة y اللي كمد x minus 8 y يخون x زقود لحد مالتي سلزي x ኮቫርዲናትና ወይ ድማ ዋጋ ናይከይ ሓደ ማለት እዩ x በና እንድሕር ሓደ በዚ ቅድሚ ኣሎ ማለት ስለዚ m ቫርዲናትና ኻኒ ወይ ድማ the value of ናይ m value ኣሉታ ሓደ ምዃኑ ስለዚ እቲ ሕንፃፅናትና ብኣሉታ ሓደ ጥሒሳ ከም ትኸይድ ናይ ጌርና ኣሎ ከመይ ከም ትመስል ግን መን ይድውስኖ ከይ value ሶ ነዚ ክትመስላ ማለት እዩ ተቀያሕናትና ብኣሉታ ሓደ ጥሒሳ ትሓልፍ ግን ንከምዚ ዓይነት تسأل مالك لذي أزياد صدف هيكونتن إذا قدامي تسألني سماويت أزياد صدف نيرة إذا جن كواز حشت حاوس يقول كل عينت مالتي سلوب مالتي زي by the way so بيتش حنصات خنسلنا بيتش حنصات مثلا فورمولا y ليكامد minus 3x minus 8 ويدما negative 3x minus 8 لنا نصو y يخون علوتا 3x زوجود لحده إذا فورمولا زيا أبزي أب خمي كن سلان خل جزيا ناتنا أب ناي y axis أبي يناي بوتا خم تقرص أنا جرنا له m فاردناتنا ويدما value ناي m قالوا تحدى مخنا جرنا سلزاون بزي حدا بزي أسنت أخذ حلف جن إتناتنا كوفارده قالوا تا سلزلو ناتنا لاين تهتكون ويدما تا نسأله حنساس نقول قافة موساس ويدما the opposite of these two lines أنصارنا يزوم كلته حنساس أتى تكون أبزم مالتي so كم زخت مسألة مالتي yes سلازم كلهم بقالوا تحده سنتقام حليفهم مالو زيمنا نحجدهم كلهم أبي محلالفو ويدما أبي قرارسو أب قالوا تحده ناي y axis مالتي أب قال تحده ناي y axis أبزي تقراري تمالون نحجدهم مالتي ስለዚህ ቪሰር att alla linjerna går genom den punkt där x lika med 0 och y lika med 1 ስለዚህ ኣብዚ እንታይ ኢና ንርኢ ዘለና ብሙሎም እዞም ሕንፃፃት እዚኦም ኣብኦም ተቋራሪፆም ዘለዉ ወይ በይኖም ሓሊፎም ዘለዉ ዋጋ ናይ x 0 ኣብ ዝኾነሉ ዋጋ ናይ y ከዓኒ
ኣሉታ ሓደ ኣብ ዝኾነሉ ቦታ እዮም ሰንጥቆም ዝሓልፉ ዘለዉ ስለዚ እቶም ተዋሃድ ስርዓታት ዝበሃሉ ናትና መን እዮም ዜሮን ኣሉታ ሓደን ማለት እዩ ስለዚ ሕንፃፅ ናትና ብ0 ኤክስ ኤንድ ኣሉታ ሓደ ናይ ዋይ ኣክሲስ ቆሪፆም ይሓልፉ ማለት እዩ alla funktionerna har m-värdet minus 1 እዚኦም ከም ክንገልጾም ፀሕና ብምሎም እዚኦም ዋጋ ናይ m-värdet ናቶም ኣሉታ ሓደ እዩ ዘሎ ማለት እዩ ስለዚ ኩሎም በዚ ኣሉታ ሓደ ሰንጢቆም ወይ ድማ ቆሪፆም ይሓልፉ yes det betyder att m-värdet hos en linjär funktion är lika med y-värdet i linjens skärningspunkt med y-axeln det vill säga när x är 0 ስለዚ ከምዚ ክንብሎ ፀናሕና እዚኦም ኣብዚ ዘለዉ m ቫርድ ናትና እዚኦም m ቫርድ ወይ ድማ ዋጋ ናይ m ኢልና ዝፀዋዕናዮም ኩሉ ግዜ እንታይ ማለት እዩ ኣብ ናይ y ኣክሲስ ኣበየናይ ቦታ ወይ ድማ እቶም ናትና ላይን ወይ ሕንፃፃት ኣብ y ኣክሲስ ኣበየናይ ቦታ ቆሪፆሞ ወይ ድማ ሰንጢቆሞ ከም ዝሓልፉ ዝነግረና እዩ ማለት እዩ ስለዚ እዚ እንታይ ማለት እዩ x ኩሉ ግዜ እንታይ እዩ 0 ብዝኾነሉ ማለት እዩ x ናትና 0 يخون مالتي